ሓንቲ ዘይለቐቕና፣ ናይቶም እንክእምበር ኣብኒ ዘይበልና፣ ናይቶም ከርተት ዘሉ ከርተት ዝቐጸልና። ብጸሊምን ጻዕዳን ብኽልተ ኢድና ዝተገዛናኪ ሳንቲም ከይሓተትና፣ ዕሽነት ዶ ብልዎ ተቤትናኪ ናትና። ክንደጋግሞ ኢና ክንርከተት ፀሓይ፣ ኣዳዕዲጋ ኣውጅ መለኸት ንፋሓይ፣ ጎረሮ ሳሓል ወና ማጋዋሓይ፣ እልልኻ ጋዝዳ። ስፍሓት ቀይሕ ባሕሪ ክትዕዘብ፣ ከተስተማቕር ክትክእል፣ ምናልባት ፍሉይ ተውህቦ ወይ ፍሉይ ስምዒት ይሓተካ ኢለ ይሓስብ ኣነ ብውሽጠይ። እቲ ምንታይ ስ ክንድዚ ምስፍሑ ባሕሪ ብምውናን ኤርትራውያን ብሓቂ ዕድለኛታት ኢለ ክገልጻ ምደለኹ ንሃገርና ከምኡ እውን ንነብሰይ። ከመይ ውዒልኩም? ከመይ ኣምሲኹም? ክቡራትን ክቡራንን ፈነወ ኤሪ ቲቪ ኣብ ምክትታል ትርከቡ። ከምቲ ዝሓበርናኩም ነብሲ ወከፍ ዝወዓለ ውዕሎ ፈንቅል ከመይ ይበዓል ኣሎ ናባኹም ነብሎ ኣለና። ሎም ድማ ከም እትርእዩና ምስ ነጋድያን ስርሒት ፈንቅል ከብዕሉ ዝመጹ ማለት እዩ። ኣብ ገርግሱም ከምዚ ኢልና እናተዘናጋዕና ጸብጻብና ናባኹም ከነሕልፍ ቀሪብና ኣለና እሞ ትማሊ ኣብ ሰዓታት ናይ ምሸት ምርኢት ጉጅለ ባህሊ ክካየድ ኣምሲ ነይሩ። ሰባት ድማ ነብሲ ወከፎም ብዝተፈላለየ ኩርናዓት ብዝተፈላለየ መገዲ ንፈንቅል ከስተማቕሩ ኣምስዮም ኣለዉ። ብዘይካዚ ኣብ ወደባዊት ከተማና ምጽዋዕ ድማ ከምቲ ወቂባቶ ዘላ ነቲ ምንቅስቓስ ናይ ሰብ እውን ዝያዳ መልክዕን ጽባቐን ወሲኹሉ ኣሎ። ብዘይኩ ካልእ እውን ዝተፈላለዩ ንጥፈታት ከም በዓል ካርኒቫል ናይ ተምሃሮ እውን ተኻይዱ ነይሩ። ኣብ ጸብጻብ እውን ተኸታቲልኩሞ ኣለኹም። ሎሚ ድማ ከም እትርእዩና ኣብ ገርግሱም ብምምጻእ ኢና ሰባት ከመይ የብዕልዎ ኣለዉ፣ ከመይ የስተማቕርዎ ኣለዉ እንዳበልና ናባኹም ኣቢልናዮ ዘለና እሞ ብዘይካዚ ጸጋታት ባሕርና ንምስትምቓር ዝኣክል ድማ ኣብ ደሴት ሸኽ ስዒድ እውን ሰባት በጺሖም ኣለዉ። ሎሚ ዓመት ብፍሉይ ዝተሰርዐ መደብ ማለት እዩ። ዝያዳ ጸጋታት ናይ ደሴታትና እንታይ ይመስል ብምባል ሰባት ብፍሉይ ክርድእዎን ክፈልጥዎን ንኽኽእሉ ኣብ ደሴት ሸኽ ስዒድ ጀላቡ ተደልየን ሰባት ድማ ብዝደለይዎ መገዲ ኣብ ዝደለይዎ ሰዓት ይዛወሩን ይዘናግዑን ኣለዉ እሞ ኣነ እውን ከም እትርእዩኒ ጸጋታት ባሕርና የስተማቕር ኣለኹ። ብሓፈሻ ኣብ ሰዓታት ናይ ምሸት ድማ ሎሚ ወግዓዊ ጽምብል ዝኽሪ ስርሒት ፈንቅል መበል 33 ዓመት ፈንቅል ጽኑዕ መብጽዓ ኣብ ትሕቲ ዝብል ቴማ ዝበዓል ዘሎ ማለት እዩ። ናቱ ወግዓዊ ጽምብል ድማ ኣብ ሰዓታት ናይ ምሸት ብቐጥታ ፈነወና ክንከታተል ኢና። ሰናይ ምክትታል፣ ሰናይ ምዝንጋዕ። ናይቶም ዘድልየኪ ሓንቲ ዘይበቐቕና፣ ናይቶም እንክእምበር ኣብኒ ዘይበልና፣ ናይቶም ከርተት ዘሉ ከርተት ዝቐጸልና። ብጸሊምን ጻዕዳን ብኽልተ ኢድና ዝተገዛናኪ ሳንቲም ከይሓተትና፣ ዕሽነት ዶ ኣለዎ ተበልናኪ ናትና። ክንደጋግሞ ኢና ክንርከተት ፀሓይ፣ ኣዳዕዲጋ ኣውጅ መለኸት ነፋሓይ፣ ጎረሮ መሳሓል ወና ማጋዋሓይ። ተደለኻ ዳስዳስ ተደለኻ ረፍዲ፣ ኤሩየ እንዳበልካ ክደንጎ ዝዓዲ፣ ስዃኹዮም ተሎ ክፉት እዩ መንገዲ፣ ስዃኹዮም ተሎ ክፉት እዩ መንገዲ። ናይቶም ብዘይካኺ ብርሃን ክኾነልኪ። ብጸጋታት ባሕርና ዘጌጸን ዝወቀበን መመላኽዒ ዓዲግና ኣብ ገርግሱም ክንዘናጋዕ መጺና ኣለና። ከምቲ ዝበልናኩም ክቡራትን ክቡራን ተኸታተልትና፣ ብምኽንያት ዝኽሪ ስርሒት ፈንቅል ናብ ባጽዕ ክነግዱ መጺኦም ዘለዉ ነጋድያን ሕልፊ ካልእ እዋን፣ ሕልፊ ካልእ ግዜ ብቁጽሪ ኣዝዮም ብዙሓት በጻሕቲ እዮም ዝርከቡ። ከምቲ ኣብ ባሕሪ ክንዕዘቦም ዝጸናሕና እውን ኣዝዩ ብቁጽሪ እውን ክንድዚ ኢልካ ክትገልጾ ዘይትኽእል ብዙሕ በጻሒ እዩ ዘሎ። ኣብ ገጾምን ኣብ ፍሽኽታኦም እውን ክትርድኦን ከተስተውዕሎን ትኽእል ኢኻ። ማዕረ ክንደይ ሓጎስ ውሽጢ ብገጽ ከም ዝግለጽ እውን ክንርዳእ ንኽእል ኢና። ብዘይካዚ ሎሚ ናይ ምሸት ውድድር ናይ ኣግማል እውን ተኻይዱ ነይሩ፣ ጉያ ኣግማል ተኻይዱ ነይሩ። ብዘይካዚ ትማሊ ኣብ ጎደናታት ክዛወሩ ዝረኸብናዮም፣ ኣብ ወደባዊት ከተማና ምጽዋዕ ሸናዕ ክብሉ ዝረኸብናዮም ተኸታተልቲ ወይ ነጋድያንን በጻሕትን እውን ኣዘራሪብና ነይርና። ፈለማ ምስ ተዓዘብቲ ስምክን ከነተላልያና መን ክንብል? ፀሃይነሽ ገብረ መስቀል ይበሃል። ካብ ኒውዚላንድ እየ መፅየ። ሽመይ መልያን ተስፋ ይበሃል። ካብ ኒውዚላንድ መፅየ። ኣነ ሳምራዊት ግርማይ ተስፋይ። እንቋዕ ደሓን መጻኽን። እስከ እሞ ከመይ ኣሎ ሃዋሁ ናይ ፈንቅል? እስከ ከመይ ረኺብክኖ? ስማዓና ሓጎስ መግለፂ የብሉን። ንመጀመርያ ዓመት እየ ኣብ ፈንቅል ኣብ ባፅዕ ነብዕሎ ዘለና። ብቲቪ ኮይና ኣብ ኒውዚላንድ ንሪኦ ነርና። ብኣካል ክትሪኦ ከለኻ ሓጎሰይ መግለፂ የብሉን። ብጣዕሚ ደስ ኢለና፣ ደስ ዘብል እዩ። ሓጎሰይ ክገልፆ ኣይክእልን እየ፣ ፈፂመ ክገልፆ ኣይክእልን እየ። ሕራይ፣ ክሳብ ኣብዚ ዝጸናሕክኖ እስከ ናይ ኤግዚቢሽን ተዓዚብክን ዶ? እዚ ካርኒቫል ከ ብሓፈሻ ከመይ፣ እንታይ ዓይነት ስእሊ ሒዝክን ኣለኽን? ኩሉ ካብ ትወግሕ ጀሚርና ተዓዚብናዮ ሙሉእ መዓልቲ፣ ዋላ ስፖርት ዘሎ፣ እዚ ኩሉ ቀዳሞት ድወፁ ብስፖርት ቀዳሞት ብምዃኖም ብጣዕሚ ኩሩዓትን ሕጉሳት ኢና። ብባይስክል ከምኡ ደቂ ተባዕትዮ ደቂ ኣንስትዮ፣ እዚ ናይ ካርኒቫል ከዓኒ ተዓጂቦም ኩሉ በደርፎም በብትሽዓተ ብሄራት ኮይኖም ክመፁ ከለውስ ብጣዕሚ ደስ ዝብለካ። እቶም ምእንታና ዝተሰውኡ ኣሕዋትናን ኣቦታትናን ኣዴታትናን ብጣዕሚ ቅሰኑ ቅሰኑ። ህዝቢ ኤርትራሲ ኩሉ ግዜ ኣብ ጎንኹም ከም ዘሎ ብጣዕሚ ሓጎሰይ መግለፂ የብሉን። እሞ ንስኻትክን ከመይ ተዓዚብክን ከም መንእሰያት? እስከ እዚ በዓል እዚ ንዓኽን እንታይ ሓላፍነት የሰክመና? እስከ እንታይ ክንርኢኽን? ንሕና ኣብ ኒውዚላንድ ተወሊድና፣ so ከምዚ ላይክ ኣይለመድናዮን ገለ፣ ግን ኣብ ቲቪ ንከታተሎ ገለ፣ so ብኣካል ምስ መጻና ብጣዕሚ ተሓጒስና መራ፣ መግለጺ ይብሉን ከማመ ኢላ። ኩሉ ላይክ ተማሂርና ብዙሕ ላይክ ኣብ ሂስትሪ ገለ ላይክ ኤርትራ ከመይ መጸ፣ ኤርትራ ከመይ ዝመጽ፣ ያ፣ ከምኡ፣ ያ፣ ናጽነት ዘምጽዋ፣ ያ፣ ኩሉ ፈሊጥናዮ፣ so ብጣዕሚ ተሓጒስና ኣለና። መጀመርያ ሕጂ መፂና ናብ ፈንቅል፣ ኩሉ ግዜ ኣብ ቲቪ ንከታተሎ ኢና። ኩላትና ኤርትራውያን ብሓንሳብ ኮይና ንሳዕሰ፣ ኩላትና ተሓጒስና። እዚ ብጣዕሚ ተሓጒሰ ኩሉ ክሪኦ። ኣነ ኩራዕ ኤርትራዊ፣ ኩራዕ ኤርትራዊት እየ ሕጂ። ብጣዕሚ ተሓጒሰ ኣለኹ ኣነ። እሞ ባፅዕ ከ ከመይ ጸኒሓትና? እስኪ ከመይ ረኺብክና ከተማ ምጽዋዕ? ብጣዕሚ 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 ጽቡቕ፣ መግለጺ የብሉን። ኩሉ ተሳላሊሙ መብራህቲ ብባንዴራታት ከምዚ ከማን ርእየዮ ይፈልጥን እየ፣ ብቲቪ ጥራይ ኢኻ እምበር ብኣካል ከም ናይ ባንዴራ ገይሮም ተሳላሊሙ፣ ሶ ክሬቲቭ ኣለውና ማለት እዩ። ተሳላሊሙ ካብ መጀመርታ ክንኣቱ ከለና ትማሊ ክትሪኦ ከለኻ ደስ ኢልና። ትማሊ ምሸት ኣይደቀስናን፣ ሙሉእ ምሸት ክንኮላ ክንዛወር ሓዲርና። ሰላም እዚ ዝብለካ ዘይብሉ ኩልኻ ስቕ ኢልካ ትኸይድ። ሕራይ፣ እንቋዕ ደሓን መጻኺ። እስኪ ፈለማ ምስ ተዓዘብቲ ስምኪ ከተላልይና መን ክንብል? ሽመይ በላይነሽ ሃብታ ይበሃል። ካብ ሲያትል መጽየ፣ በላይነሽ ሃብታ ይበሃል። ሕራይ ወይዘሮ በላይነሽ፣ ናይ ሎሚ ዓመት ዝኽሪ ስርዒት ፈንቅል ከመይ ተስተማቕርዮ ጸኒሕኪ? እዚ ክካየድ ዝጸንሐ ናይ ካርኒቫል እስከ ብሓፈሻ ከመይ ትዕዝብቲ ጸኒሑ? ናይ ሎሚ ዓመት ብጣዕሚ ዘደንቕን ደሐጉስን ደኹርዕን እዩ። ብጣዕሚ እንታይ እሞ ክብለካ፣ መግለጺ የብሉን እዩ። ንሕና ኤርትራውያን ናይ ብሓቂ ሕጉሳትን ኩሩዓትን ኣብ ዲያስፖራ ዘለና፣ ነዞም ደቅናን ኣቦታትናን ኣያታትናን ስንቂ ናቶም ምዃንና እተኣማመን እየ። እኾርዕ ኤርትራዊት ምዃነይ። እስከ እሞ ከተማ ምጽዋዕ ከመይ ጸኒሓትኪ? ምስዚ ንፈንቅል ዝተዳለወ ዓቢ ዝኾነ ምድላዋት ብምዝማድ እስከ ከመይ ረኺብክያ? ከተማ ምጽዋዕ እንድዒ ሕልሚ ኮይኑ ይረኣየኒ ኣሎ ሓደ ሓደ ግዜ። ብጣዕሚ ጽቡቕ ብርሃን፣ ኩሉ ነገር ጽቡቕ ጸኒሕኒ። ሓጎሰይ ወሰን የብሉን። ይሕጎስ፣ ይኾርዕ። ኣብ ደገ ዘለና ኸኣ ኣጆኹም መጺእኩም ረኣይዎ። ኣዚና ኢና ነመስግን፣ ክብረት ሃብለይ። ብሓፈሻ ግን ነዚ ከም ዝበለ ሃዋህው ከነስተማቕር ዝገበሩና፣ ስለዚ ሃገር በጃ ዝሓለፉ ስውኣትና ክብርን ሞጎስን ዘለኣለማዊ ዝኽሪ ንስውኣትና ክንብል ንፈቱ። ኣነ ኣሌክሳንደር ሚካኤል እበሃል። ኣብ ባጽዕ ተወሊደ ዓብየ። ሕጂ ኸኣ በዚ ኣጋጣሚ መዓልቲ ፈንቅል ኮይኑ ኣብዚ ባሕርና ክንናፈስ ክንዛወር ፋሚሊ ሒዘ መፅየ ኣለኹ። ካብ ኣስመራ ዝመፁ ቤተሰብ ኣለውኒ። እዚ ባሕሪ ግን ከምዚ ክትሪኦ ከለኻ ብጣዕሚ ደስ ዘዝቲ እዩ። ካብ ኩሉ እዚ ናይ ኮሮና ሎክዳውን ምዃን ገለ ብዙሕ ነገራት እዚ ባሕሪ ፂምፂም ኢሉ ነይሩ። ሕጂ ግን ምስቲ ናይ ኮሮና ምፍኳስ ፅቡቕ ሃዋህው ናይ ህዝቢ ነቲ በዓል እውን ብድሙቕ ይብዕል ኣሎ። ከምዚ ከዓ ንኩሉ ግዜ ክኾነልና ይምነ። እዚ ባሕርና ከዓ ትሪኦ ኣለኻ ሓምቢስካ ዝፅገብ ኣይኮነን። ብዝኾነ ኣነ እቲ ናይ ቀደም ህይወት ምምላሱስ ሕጉስ እየ ዘለኹ። ሽመይ ምንክኤል ካሕሳ ይበሃል። ኣብ ስዑድ ዓረብ ከዓ ነብር ነይረ። ብጣዕሚ ደሕጉስ እዩ። ኩነታት ናይ ፈንቅል ኣጸቢቑ ደሕጉስ፣ ካብቲ ናይ ቀደምሲ ኣጸቢቑ ዘሕጉስ እዩ። ምስቲ ዘለና ሞራል፣ ምስቲ ዘለና ትብዓት ኣጸቢቑ እዩ ዘሕጉስ። ሽመይ ሃና ባህታ በሃል፣ ተጋዳሊት ሃና ባህታ በሃል። ዝመጻእኩሉ ካብ ኣስመራ እዩ። ምስ ደቀይ ነዚ ፈንቅል ከነብዕል፣ ነዚ ክቡር መስዋእቲ ዝተሓለፎ ባሕሪ ከነብዕል፣ ፈንቅል ከነብዕል መጺና። ንኩሉ ህዝቢ ኤርትራ፣ ሓይልታት ምክልኻሉን ንክቡር ፕሬዚደንት ኢሳያስን ንመላእ ህዝቢ ኤርትራን ኣብዚ ክቡር በዓል ደብጽሓና ዮሃና ብል። ናይቶም ብዘይካኺ ብርሃን ክኾነ። ሮዛ ባህታ ይበሃል። ዝመጻእኩሉ ቦታ ዋሽንግተን ዲሲ። ኣብዚኣ መልእኽተይ ከተሓላልፍ ዝደሊ ንሙሉእ ህዝቢ ኤሪትርያ ዮሃና መበል 33 ዓመት ክብል እደሊ። ኣነ ሲልቫና መሓር ይበሃል። መበል 33 ዓመት ስርሒት ፈንቅል ከብዕል ካብ ኣስመራ ምስ ስድራይ መፅየ። ሃዋህው ፈንቅል ብጣዕሚ ጽቡቕ ኣሎ። ሕጂ ካብ ውሽጢ ባጽዕ ወፂና ብደሴ ናብ ደሴት፣ ሓምላይ ደሴት ግሪን ኣይላንድ ብመርከብ ጌርና ኢና ክንዛወር መፂና ዘለና። እሺ፣ ኣነ ገብረ ብርሃን ገብረ መድህን ይበሃል። ካብ ኣስመራ እየ መፅየ። ነዚ ፈንቅል እዚ ድማ ዓመት ዓመት እየ ኩሉ ግዜ ዝመፆ። እዚ ድማ ብዙሕ ታሪኽን ፈንቅል ማለት በሪ ናይ ኤርትራ ወይ ናጽነት ኤርትራ በሪ ስለ ዝኸፈተ ኩሉ ግዜ ዝተጋደልናሉን ተቓለስናሉን ክብርን ብዙሕ ጀጋኑን ስለ ዝጠፍኦ ነዚ ባሕሪ እዚ ኩሉ ግዜ ኣብ ዓመት ዓመት ኣነ ከም ሰብ ስለ ዘለኹ ብኤርትራ ይመጽእ እየ። ኩሉ ግዜ ኣብ ዝመጸሉ ግዜ ሓደ ሓደ ግዜ ምስ ደቀይ ይመጽእ፣ ምስ ኣዕሩኽተይ ይመጽእ። ብጀካ ፈንቅል እውን ንባጽዕ ከም ፍሉይ ገይረ እየ ዝርእዮ። ኩሉ ግዜ ኣብ ዓመት ዓመት ዘይኮነስ ኣብ ወርሒ ወርሒ መመጽኤ ክሕምብሰሉ ድፈትዎ ንባሕርና፣ ቀይሕ ባሕርና ብጣዕሚ እየ ድፈትዎ። ኣዝየ ክሕምብስ ይፈቱ እየ። ወርሒ ወርሒ እውን ይመጽእ እየ። ብጀካ ፈንቅል እንኳይ ንግደት ፈንቅል ኮይኑ ንባሕርናስ ኣዝየ ስለ ድፈትዎ ዋላ ንጉሆ መጽኤ ምሸት ስለ ዝምለሶ በዚ ኣጋጣሚ እዚ ዓመት ዓመት ከምዚ ከርእየና ምነ። ንኽትምርሸሉ ናትና ተበላክስ መዓስ ይዓብየና ናትና ክትኮን እንዲዩ ነናትና ዝሃብና። ናይቶም ዘድልየኪ ሓንቲ ዘይለቐቕና፣ ናይቶም እንክእምበር ኣብ እምኒ እንኳዕ ደሓን መጻኻ። መጀመርታ ካበይ ኢኻ መጺኻ? መዓስ ኢኻ መጺኻ? እስኪ። Thank you። እንኳዕ ደሓን ጽናሕኩም። ሽመይ ምስግና ወልደ ሃይማኖት ወይ ሰጠ ይበሃል። ካብ ካናዳ ከተማ ካልጋሪ መጽኤ። ነዚ መበል 33 ዓመት ናይ በዓል ፈንቅል እዚ ብደምና ዘምጻናዮ ባሕሪ ናብኡ ኢለ መጽኤ። ንመበል ክንደይ ዓመት ከ ኢኻ ሎሚ ከተብዕል መጺኻ ዘለኻ? መበል ሳልሳይ ግዜ ዝመጽእ ዘለኹ። ነፍሲ ወከፍ ዓመት ክትመጽእ ከለኻ እዚ ባሕሪ ክትሪኦ ፈንቅል ከተብዕል እንታይ ይስምዓካ? ፍሉይ ስምዒት ንዓኻ እስኪ። ብጣዕሚ፣ ብጣዕሚ ካብዚ ንላዕሊ ሓጎስ በቃ ብጣዕሚ ውሽጣዊ ሓጎስ እዩ ዝስምዓኒ። ኔክስት ይር ከማን ምስ ደቀይ ክመጽእ በቃ ፕሮሚስ ገይረ ኣለኹ። ሰላም ንረኽበና ሻዕሞ። ፈንቅል ብሓንቲ ቃል ግለጻ እንተዝብለካ እንታይ ኢልካ ምገለጽካያ እስኪ? ፈንቅላ መርሃዊ ጸበባ እያ። ናይቶም ብዘይካኺ ብርሃን ዝኾነልኪ መን ኢኺ ሽምኪ? ካበይ ኢኺ መጺኺ መጀመርያ? መስፍን እበሃል፣ ካብ ሽወደን እየ መጺአ። ባጽዕ ከመይ ጸኒሓ እሞ? ብጣዕሚ ጽቡቕ፣ ብጣዕሚ ጽቡቕ ጸኒሐትኒ ባጽዕ። ሰቡ ጥዑም፣ ህዝቡ ጥዑም፣ ተቐባሊ ጋሻ ናይ ብሓቂ። ንመበል ክንደይ ግዜ ኢኺ ፈንቅል ክተብዕሊ መጺኺ ዘለኺ ሎሚ ዓመት? ካልኣይ ግዜ እየ ዝመጽእ ዘለኹ። እወ። ኣብ ነፍሲ ወከፍ ዓመት ክትመጺ ከተብዕሊ ከለኺ እንታይ ኣብ ፈንቅል ሕጂ ካልኣይ ግዜ እንድየ መጺአ፣ ኣብ ፈስቲቫል ናይ ሃገርና ግን ኩሉ ግዜ ኣለኹ። ብጣዕሚ ሓበን ዝስምዓኒ ናይ ብሓቂ ክገልጾ ኣይክእልን። ብዛዕባ ፈንቅል እንታይ ኢልክን ምገለጽክልና እስኪ? ንዘይፈልጥ ሰብ እንታይ ኢልክን ምገለጽክሉ? እዋ፣ መጺኦም ክርእይዎ ኣለዎም። ብዙሕ ታሪኽ ዘለዎ እዩ። ናይ ኣቦታትና፣ ናይ ኣሕዋትና፣ ናይ ብሓቂ ዝስምዓኒ ብጣዕሚ ክገልጾ ይሓጽረኒ ቃላት ናይ ብሓቂ። ስርሒት ፈንቅል እንተኾይኖም ፈንቅል ኢሎም ወይ ክሓስቡ። እዋይ፣ ታሪኽ።